መርሓባ የሕዋተይ፣ ኣብ ዘዘለኹሞ ጽቡቕ ክትህልውለይ ተስፋ ይገብር። ኣብዚ እዋን እዚ ብዙሕ ዲስካሽን ክሰምዕ ቀንየ፣ ብሕልፊ ኣብ ቲክቶክ ኣዋልድና ከምዚኤን ኣወዳትና ከምዚኦም ዝብል። ኣነ ዝብል ዘለኹ ግን ከምኡ ኣይኮናን ክንዛረብ ዘለና። እቲ ናይ ብሓቂ ጠንቂ ዘምጽእ ዘሎ ክንደልዮ ኣለና በሃሊት እየ። ሓደ ካብቲ ጠንቂ ኮይኑ ዝርድኣኒ ንዓይ፣ በብዓይነቱ ጠንቂ እንድዩ ዘሎ፣ ግን ሓንቲ ሎሚ ከቕርበልኩም እየ፣ ኣብ ቀጻሊ ከዓ ካልእ ከቕርበልኩም እየ። እዚ ፍቕሪ ወይ ድማ ፍቕሪ ክልተ ሰባት ክውስኑ ከለዉ ብናይ ረብሓ እዩ ዝምስረት ዘሎ። ረብሓ ማለት ሲትኒ ኣንኮንዲሽናል ላቭ ዝበሃል ዳርጋ የለን፣ ይህልው እዩ፣ ግን ኣብ ብብዝሒ እንታይ ይጠቕመኒ እዚ ሰብ፣ ንምንታይ፣ እንታይ ክኸስብ ይኽእል፣ እንታይ ትጽቢት ኣለና፣ እንታይ ትሕዝቶ ኣለዎ፣ እንታይ ረብሓ ህይወተይ ዝቕይር ኢልና ኢና ንቐርቦ ንሰብ። እዚ ንባዕሉ ስኒ ከም ዓቢ ጌጋ እየ ዝሪኦ። ብርከ ስለ ፍቕሪ ኢልካ ኣይኮንካን ትቀራረብ ዘለኻ፣ ስለ ረብሓ ኢልካ ኢኻ። እቲ ረብሓ እንድሕር ጎዲልካ ከዓ ንዕኡ ኣይትደልዮን ኢኻ፣ ኣየድልየካን እዩ ማለት እዩ። እሱ እዩ እቲ ብሓጺሩ፣ ግን ብዝያዳ ክገልጸልኩም ክፍትን እየ። እንታይ ኣሎ ኩሉ ግዜ እንድሕር ብናይ ረብሓ ዓይኒ ጥራይ ርኢናዮ ከዓኒ ናይ ግድን ኢና ብናይ ረብሓ እንድሕር ነቲ ሰብ ቀሪብናዮ፣ እሱ ከማን ምስቲ ግዜ ብኸምኡ እዩ ክቐርበና። ናይ ግድን እዩ እዚ ከዓኒ ኣውቶማቲክሊ እየ ዝብል ኣነ። ከመይ እንድሕር ኢልኩም ኣብ ዝኾነ ገንዘብካ ክተዋፍር ከለኻ፣ ንኣብነት ኣብ ቢዝነስ ሪተርን ኦፍ ኢንቨስትመንት ዝበሃል ኣሎ። እቲ ገንዘብካ ዘዋፈርካዮ ውጽኢት ትደልየሉ ኢኻ፣ ዝኾነ ወለድ ትደልየሉ ኢኻ። ስለዚ እቲ ኣብዚ ሕጂ ዘለናዮ ኣብ ሕብረተሰብና ከዓኒ ሓቂ ሓይሽ ከምቲ ኣነ ዝሪኦ፣ ከምኡ ኮይኑ ይስምዓኒ። ከም ቢዝነስ በቃ፣ ከመይ እንድሕር ኢልኩም ከዓኒ ክገልጸልኩም እየ ሕጂ ማለት እዩ። ቅድሚ ምውሳንና ከማን እንታይ እንታይ እዩ ዝቕይረለይ? ንዓይ ጥራይ ዘይኮነስኒ ንሙሉእ ስድራ ቤተይ ቅያር ከም ዝፈጥረለይ ሰብኣይ ይደሊ። ወይ ብዙሓት ኣዋልድ ከምኡ ትጽቢት ኣለወን። ኣንኳይ እሳተን ከማን እቲ ስድራ ቤትን ረብሓ ዘለዎ ቆልዓ ወይ ወዲ ጥራይ እዮም ዝደልዩ። እንድሕር ረብሓ ዘይብሉ ፍቕሪ ጥራይ ሒዝዋ እቲ ኣጓል ከማን ዘይደልይዎ ኣለዉ። ንሰምዖ ኢና፣ ንሪኦ ኢና። እንታይ ደኣ እዚ ረብሓ ዘይብሉ ኣምጺኽልና ዓይነት፣ ከምኡ እዩ። እቲ ትራዲሽናል ወይ ግን ኩሉ ግዜ ምስቲ ትራዲሽን ካበይና ንመጽእ ዘለና፣ ኣበይና ኸ ዘለና ኢልና እንዲና ክንሓትት ዘለና ዝግባኣና ይብል። እቲ ትራዲሽናል ወይ ግን ብናይ እንዳ ጓልን እንዳ ኣቦን እንዳ ሰብኣይን ነናቶም፣ ገዝሚ ድዩ ገለ ድዩ እስኻትኩም ብዝያዳ ትፈልጥዎ እቲ ትራዲሽናል ወይ፣ ክቀራረብዎ ብግዴታ ከማልእዎ ዘለዎም ኣሎ። ብኸምኡ ከዓኒ ክልቲኦም ወገን ነናቶም ኣማሊኦም እቲኦም ክልተ ፍቑራት ይሕገዙ፣ ስፖርት ኣለዎም ማለት እዩ። ብንዳ ወዲ ድዩ ብንዳ ጓል ስፖርት ኣለዎም። ስለዚ ባላንስ ኮይኑ ይስምዓኒ ንሱ። እቲ ሕግታት ከዓ ፍሉጥ እዩ ኣብ ዓድና፣ እንታይ እንዳ ጓል ከማልኡ ኣለዎም፣ እንታይ እንዳ ወዲ፣ ደሓር ከኒ መን እዩ ዝሕግዞም፣ እቲ ድሕሪኡ ከማን ሓዳር ምስ መስረትካ ከዓ ነናትካ ስራሕ ኣለካ፣ ነናትካ ሮል ኣለካ ማለት እዩ። እቲኣ ሰበይቲ ክትወልደልካ፣ ክትኣልየካ፣ እስኻ ከዓ ንዓኣ ተኣልያ፣ ኩሉ ፍሉጥ እዩ። እዚ ኣብዚ ኮንኩን ክገልጾ ዘለኒ፣ ግን እቲ ሕግታት ስኒ ኣሎ። ናይ ሎሚ ግን እንታይ ኮይኑ ዘሎ፣ ንዓይ ክሕግዘኒ ይኽእል ድዩ? ንስድራ ቤተይ ክሕግዞ ይኽእል ድዩ? ዓቢ ለውጢ ከምጻልና ይኽእል ድዩ? እዚ ክንደይ ደሞዝ ኣለዎ? ክንደይ ክንከስብ ንኽእል ንሕና ከም ፋሚሊ፣ ከም እሱ ፋሚሊ ዘይብሉ፣ እቲ ፋሚሊ ናቱ ከማን እኳ ትጽቢት ኣለዎ። ብሕልፊ ኣብ ወጻኢ እንድሕር ኣሎ ስኒ፣ ንክንደይ ሰብ እዩ እሞ ክኸውን ዘለዎ እዚ ወዲ? ንኣብነት፣ ናቱ ፋሚሊ ከማን ኣብቲ ግዜ እቲ ነቲ ኣጓል ክሰደላ ከሎ ጎደሎ እዩ ዝሰደሎም ዘሎ ሓቀይ። ስለዚ ስኒ ዓቢ መስዋእቲ ይኸፍል ኣሎ። እቲኣ ሰበይቲ ከዓ እንድሕር ዘይተሓልየሉ ኮይና፣ በቃ፣ እዝን እዝን ኢላ ከዓ ትእዝዞ። እዚኣ ግርም ቴሌፎን ከዓ ሪሞት ኮንትሮል ኣላተን። እዝን እዝን ኣድልኒ፣ እዝን እዝን ስደደለይ ኢልካ 10 ግዜ ኣበይ ኣለኻ ገለ ኣብ ኣዲስ ኣበባ ኡጋንዳ ኮይንካ ትእዝዞ፣ ቀጻሊ ትእዝዞ። እቲ ወዲ ኸኒ በቃ ስለ ሓዳር ኢሉ ዕድሚኡ ስለ ዝኣኸለ ድዩ ወይ በቃ ንስለ ሓዳር ኢሉ ኣብዚ ዓዲ ካልእ ንዕኡ ትኸውን ስለ ዝሰኣነ ኩሉ የማልእ፣ ኩሉ ልዕሊ ዓቕሙ ዝኾነ ከማን ከማልኦ ይፍትን። ናይ ነብሱ ረሲዑ፣ ነብሱ ጎዲኡ፣ እኹል መስዋእቲ ከፊሉ ከሎ፣ ብባሕርን ብገለን መጺኡ፣ እኹል ክፉእ ርእዩ ከሎ፣ እኹል ትራውማ ብውሽጡ ከለዎ፣ ይሳተፍ ማለት እዩ። ኣብቲ ናታ ድልየት ጥራይ በቃ እሳ ዝበለቶ ተኣዚዙ ኩሉ ብዓቕሙ ወይ ልዕሊ ዓቕሙ ክንደይ ከማን ኣብ ዘይዕድኦም ዝኣትዉ ኣለዉ። ንስለ መርዓ ኢሎም፣ ንስለ ፍቕሪ ኢሎም ወይ ንስለ መጻኢ መጸበቒ መጻኢ ኢሎም ኣብ ዘይዓቕሞም ኣትዮም ገንዘብ ዘይብሎም ልዕሊ ዓቕሞም ዝኾነ ይገብሩ ማለት እዩ። ሕጂ እንታይ ይኸውን? እቲ ሰብኣይ ከማን ኣውቶማቲክሊ እዚ ኩሉ መስዋእቲ እንዳኸፈለስ ላዕሊ ትጽቢት እዩ ከሕድር። ናይ ግድን እዩ ከዓኒ። ልዕሊ እቲ ናቱ ህይወት ዘፍቅደሉ እንድሕር ንዓኻ ይሕግዘካ ኣሎስ ናይ ግድን እዩ እሱ ከማን ትጽቢት ከሕድር። እውይ፣ እዚ ኩሉ እንዳገበርኩላስ፣ እሳ ከማን ስኒ ጽባሕ ንኮስ ከመይ እያ ክትፈድየኒ ወይ ከመይ እያ ክትሕዘኒ ኢልካ ስኒ ኣውቶማቲክሊ ትጽቢት ኢኻ ተሕድር። በርከ ባላንስድ ኣይኮነን። እቲ ኣጓል ኮፍ ኢላ ኣላ ኣብ ገሊኡ ዓዲ፣ ስለ መልክዓ ድዩ ብገለ መሪጽዋ ኣሎ። እሱ ከማን ኣብቲ ክመርጹ ከሎ ኣወዳት ከማን ዓቢ ጌጋታት ኣሎ እንዶ። ኣነ ዝረኣኽዎ ባዕለይ ዘይትፈልጣ ስኒ ከመይ ጌርካ ኢኻ ክንድዚ ኢንቨስት ክትገብረላ ትኽእል? ንዓይ ብዙሕ ነገር ዘይርድኣኒ ኣሎ። ስለ ጽብቕቲ ስለ ዝኾነት፣ ያ፣ ኣይርድኣካን እዩ። ግን ጃስት ስለ እቲ ፍቕሪ ስለ ዝሃርፍዎ እዮም፣ እቲ ሓዳር ስለ ዝሃርፍዎ እዮም እምበር ፈትዮም ኣይኮኑን። በርከ ኣብዚ ዓዲ እንድሕር ሓንቲ ተላልዮም ቀስ ኢልካ ክትላለይ ግዜ ኣለካ። ከምዚ ግን ካብ ርሑቕ ኢኻ ኣይትፈልጣን ኢኻ ከማን ነዚኣ ሰብ ብዙሕ ግዜ እንተፈሊጥካያ ከማን ናይ ቀደም ኢኻ ትፈልጣ እምበር ናይ ሎሚ እንታይ እያ ተቐይራ ዘላ ኣይትፈልጣን ኢኻ። ስለዚ እንታይ ኮይኑ ኣሎ፣ እቲኦም ሰባት ብዙሕ ልዕሊ ዓቕሞም መስዋእቲ ይኸፍሉ። ድሮ ግን ከዓ ክንደይ መስዋእቲ ከፊሎም ኣለዉ። ሓቂ ሓይሽ ብናተይ ኣረኣእያ ከማን፣ ናተይ ኣብ ከምኡ ቁሩብ ራዲካል ይኸውን፣ ምስቲ ሕብረተሰብና ኣይከይድን ይኸውን። ሓቂ ሓይሽ ንስለ ፍቕሪ እንድሕር ኮይኑ ከማን ሳንቲም ክሰደላ የብሉን ይብል ኣነ። ስለምንታይ? ንዕኡ ማለትስኒ እሳ ኣዲስ ኣበባ ኣላ፣ ንዕኡ ኢላ ኣይኮነትን ኣዲስ ኣበባ ወፅያ ዘላ። እንድሕር ዓቕሙ ኮይኑ ክሰደላ ይኽእል እዩ። ከምዚ ግዴታ ግን ክኸውን የብሉን። በርከ እሱ ከማን ንባዕሉ ፋሚሊ ኣለዎ፣ ንባዕሉ ነብሱ ከማን ኣብዚ ዓዲ ክኽእል ኣለዎ። እንታይና ግን ኣብዚ ንርኢ ዘለና ብዙሕ ግዜ እቲኦም ሰባት ኣብዚ ካብ ዘይብሎም ይሰዱ፣ እሳቶም ከዓኒ ሓደ ክዳን ዘይቅይሩ። እዚ ከማን እኳ ልክዕ ኣይኮነን። ነብስኻ ከይኮንካስ ከመይ ጌርካ ኢኻ ንሙሉእ ፋሚሊ እንዳ ጓል ዘይትፈልጣ ክትከውን? እዚ ሕጂ ዓቢ ጌጋ ይብሎ። ስለዚ እሳተን ከዓኒ ኣብቲ ኣብኡ ከለዋ ብሩኻት ይጸንሓ፣ ደሓር ግን በቃ ረብሐአን ገለመለ ዓዲ፣ ቪዝአን ገለን ምስ ረኸባ ክቕይራ ይጅምራ። በርከ እሳተን ምቕባል ጥራይ እየን ዝፈልጣ ክሳብ ሽዕኡ። ሓልዮት የብሉ፣ ገለ የብሉ። ሰራሕተኛ ገሊአን ገይረን ከማን ይነብራ። ብገንዘብ ሰብኣየን ንባዕሉ ኣብዚ ስረ ዘይቅይር። እዚ ኤክስትሪም እንድዩ፣ ኣብ ኩሉ ኣሎ ማለት ኣይኮነን። ግን ብጠቕላላ ኣነ ዝረኣኽዎ ብዙሕ ግዜ፣ ብጣዕሚ ዘሕዝን እየ ዝብሎ። ብኸምኡ ከኣ ሕርቕርቖት ኣሎም፣ ፍራስትሬሽን ኣሎም እቲኦም ሰባት። እንድሕር ተቐይራ፣ እንድሕር ከምቲ ዝተጸበይዋ ዘይጸንሓቶም፣ እንታይ ይኸውን ኣሎ? ዋ፣ ነዚ ኢለ ድየ እዚ ኩሉ ዓመታት ተጸሚመ? ነዚ ኢለ ድየ እዚ ኩሉ ዓመታት ልዕሊ ዓቕመይ ሰሪሐ? ክልተ ሰለስተ ስራሕ ዝሰርሑ ኣለዉ ነዚ ኩሉ ከማልኡ። እዚ ከኣ ልክዕ ኣይኮነን። ፐርከ፣ ሓደ ሰብ ስኒ ነቲ ሓደ ሰብ ዳርጋ ማለት ስኒ ናቱ ህይወት ሓዲጉስ ናታ ጥራይ ከማልእ ስኒ ልክዕ ኣይኮነን። ስለዚ ንሕና ብጠቕላላ ክንሓስብ ዘለና ንረብሓ ኣይንቀራረብ። በቃ ኣንኮንዲሽናል ክኸውን ኣለዎ። ረብሓ ማለት፣ ንነዊሕ ከዝጸንሕ ኣይክእልን እዩ። እቲ ረብሓ እንድሕር ጎዲሉ ናይ ግድን እዩ፣ ወይ እሳ ክትሽንድሖ እያ ወይ እሱ ክሓርቕ እዩ። ፐርከ ናይ ረብሓ ጥራይ ከም ዝኾነ ምስ ተረድኦ፣ ብዝኾነ ስኒ እቲ ኮንፍሊክት ኣይትጸዋወርን ኢኻ። ፐርከ ፍቕሪ የለን፣ ፍቕሪ የለን። ንሽሙ ኢኻ ክስታይ ኮይንካ ዘለኻ። ዕድሜኻ ስለ ዝኣኸለ ናይ ግድን ሓንቲ ጓል ስለ ዘድልየትካ፣ ግን እሱ ይኮነን እቲ ሓቂ። እቲ ሓቂ፣ ብንህጽና፣ ንጽህና፣ እወ፣ ከምዚ ነጻ ኮይንካ ካብ ዝኾነ ትጽቢት፣ ካብ ዝኾነ ክፍኣት እዩ ዝንባዕሉ። ኣነ ብናተይ ኣተሓሳስባ ንረብሓይ ጥራይ እንድሕር ሓደ ወዲ ንቐሪበ ስኒ፣ ኣይድግፎን እየ ጨሪሸ። ስለዚ ስኒ፣ ከምቲ outside of the box ክንሓስብ ኣለና። ኣብቲ ሕብረተሰብና እቲ ወዲ እዩ ነቲ ኣጓል ክኣልዮ ዘለዎ ይበሃል ምሽ፣ ግን ሓቂ ሓይሽ፣ ባላንስ ክኸውን ኣለዎ። ኣብዚ መጺኻ ከዓ ማዕርነት እየ ዝደሊ፣ ናጽነት እየ ዝደሊ፣ ዲሞክራሲ እየ ዝደሊ ክትብል ኣይትኽእልን ኢኻ። እዚ ኩሉ ዓመታት ከም፣ እስኻ ኢኻ ናተይ ኣላይ ኢልካ ኣንኳይ ናትካ ጥራይ ስኒ ናይ ሙሉእ ፋሚሊ እንድሕር ትጽበያ ኣላ እቲ ኣጓል፣ እቲአን ኣዴታት ከዓ ከምኡ ወይ እቲኦም ስድራ ቤት ንባዕሎም ከምኡ ትጽቢት ዓቢ ኣለዎም። ብናይ ዶላር፣ ብናይ ኦይሮ፣ ኪረንሲ ክንደይ ይህልዎ፣ ክንደይ ክሕግዘና ይኽእል ኢልካ ኢኻ ትቐርቦ ነቲ ሰብ። እዚ ከዓኒ፣ ንጽህና ኣይኮነን። እቲኦም ኣወዳት ከዓ ኣብ ቀረባ እዮም ዘለዉ። እኹል የሕሊፎም እዮም። እኹል ኣይሓወዩን ኣለዉ። እቲ ዘሕለፍዎ ከማን ኣይከኣልዎን ኣለዉ ብውሽጦም ማለት እዩ። እሱ ከዓ እቲ ጠንቅታት፣ ሓደ ካብቲ ጠንቅታት ዝብሎ፣ ንጓል ጥራይ ክነቅፍ ስለ ኣይኮንኩን፣ ግን ባላንስ ክንሓስቦ ኣለና። ስለዚ ስኒ እዚ ኣተሓሳስባና ከም ገለ ክንቅይሮ ንፈትን። እዚኣ ንሎሚ፣ ካልእ መዓልቲ ካልእ ከቕርበልኩም እየ። ሰሰናዩ ትምንየልኩም። ባይ።